ሻሎም ሻሎም ክቡራት ተኸታተልቲ፣ ከመይ ቀኒኹም? ንሎሚ ሒዘልኩም መፅየ ዘለኹ መቐፀልታ ናይታ መጀመርታ ሚኪ ተኽለ ኣብ ሶሻል ሜድያ ወፂኡ ዝተዛረባ ኣብ መንጎ ተቃወምትን ደገፍትን ዘሎ ፍልልይ ኢሉ ዝሃቦ ዘረባ ፓርት 1 ሒዘልኩም መፅየ ነይረ። ሎሚ ከዓ ፓርት 2 ሒዘልኩም መፅየ ኣለኹ፣ ናብኡ ከብለኩም እየ። እንተኾነ ደቂ ኤረይ፣ እዚ መባእሲ ወይ መናዓቢ ክኸውን ኢለ ኣይኮንኩን ዘቕርበልኩም። እቲ ኣብ ሚድያ ዘሎ መብዛሕትኹም ሰባት ኣብ ቲክቶክ ስለ ዘይትከታተሉ፣ ገለ ካብ ጨልፋ ቲክቶክ ኢለ እየ ዘምፅኣልኩም። ብኻልእ ነገር ኣይትረድእዎ። መብዛሕትኹም ሰባት ኣብ ቲክቶክ ብዙሕ ስለ ዘይትጥቀሙ፣ ኣብ ቲክቶክ ከዓ ብዙሕ ላይቭ ወፂኦም ዝዛረቡ ስለ ዘለዉ፣ ነናቶም ርእይቶ እህቡ። ካብዚ ገለገለ ካብቲ ንሰብ ደዛርብ ወይ ድማ ኣካታዒ ነጥብታት ድበልክዎ እየ ዘምፅኣልኩም። ብዝኾነ ደቂ ኤረይ፣ ብፓርት 1 ብዙሓት ስለ ዝፈተኹማ ወይ ኮመንት ስለ ዝሃብኩም፣ እዚኣ ፓርት 2 እያ። ናብኡ ከብለኩም እየ፣ ሓቢርና ንከታተል። ትሰርሕ ነይርካ እታ ወዲ ሰራይ፣ ከመይ ጌርካ ኢኻ ትሰርሕ ምስዚኦም? ከመይ ጌርካ ኢኻ ትሰርሕ? ግን ኣነ ሓቂ ዘረባ፣ እቲኦም ሓሙሽተ ሽዱሽተ ደይኮኑ እቲኦም ደቂ ሰራይ እሶም እዮም ከምኡ ድገብሩ ነይሮም ማለት እዩ። ሕጂ ነዚ ህዝቢ እዚ ከምኡ፣ ሕጂ ኣቢሎም ኣሎ፣ ባይዘወይ ሓዊ ኣትይዎም ኣሎ። ብትኽክል እዩ ድማ እቲ ሓዊ ክነግረኩም ብትኽክል እዩ። እቲኦም ሓለፍቲ ክዛረቡ ኣይደልዩን እዮም። ነቲኦም ከም ጊላ እዮም ሓሲቦሞም ነይሮም። ምስኦም እምኒ ክድርብዩ ጥራሕ እዮም ዝዕድምዎም እምበር፣ ኣብ ስልጣን በል፣ ኣብ ገንዘብ መሓዝ በል፣ ኣብ ዝተፈላለየ ቦታታት ክህብዎም ኣይደልዩን እዮም። ርኩስ ዝኾነ ነገር እዩ ዝነግረካ። ኣነ ግልፂ እየ፣ ብሓቂ እየ ድብለካ። ኣነ ህበበ ኣይፈልጥን እየ። ዋላ ኣብዚ ናይ ክስታይ፣ ዋላ ኣብ ናትና፣ ኣብቲ ሃገራዊ ድኾነ ነገር እንድሕር ኣላ፣ ግልፂ ኮይነ እየ ድዛረብ። ኣይፈርሕን እየ ክገርመኩም። ድኾነ ትኾን እብለካ ኣለኹ። ስለ ዘይረኣኹ እየ ክሳብ ሕጂ ደይዛረብ እምበር፣ ድኾነ ነገር እንድሕር ርኤ ኣነ እየ ቀዳማይ ወፂኤ ድዛረብ። ክትፈልጥዋ ደለኩም። እዚ ብህበበ ወይ ብከምዚ ጌርካ ንኺድ ንቀፅል ድበሃል ነገር የለን። ኣነ ግልፅን ግልፅነትን እየ ድፈልጥ። ስለዚ እሶም ድማ እንታይ ገይሮሞም፣ ኣብ ውራይ ክመፅእ ከሎ ወይ ኣብ ድኾነ ፀገማት ከጋጥም ከሎ ነቲኦም ደቂ ሰራይ እዮም ድፅውዑ። ነቲኦም ደቂ ሰራይ ሲ ሕጂ ጆን ትልምን ኢኻ ነይርካ፣ ኣዚኻ ትልምን ነይርካ፣ ንዑ ምሳና ተቓለሱ። በቲ ድማ ሲ ከም ሰብኣይ ኮይንካ ድማ እንታይ ዋላ 10 ሰብ ሒዘ ሲ ክወፍር ዋላ ሓንቲ እኮ ክነግረካ ዜርካ ዜርካ እብለካ ኣለኹ። እስኹም እዚኦም ኣውራጃውያን ድኾንኩም ነቲ ሕብረተሰብ እኮ ኢኹም ከተባእስዎ ደሊኹም ደለኹም። ነቲ ሕብረተሰብ እብለካ ኣለኹ፣ ነቲ ወዲ ኣኮሎግዛይ ከተባእስዎ ደሊኹም ኣለኹም። ብቁሩብ እሊታት ትውልጂ ናይ ኒዮ ደለኩም ሰባት ነቲ ሕብረተሰብ ከተጽልእዎ፣ ካብ ሰቡ ክትፈልይዎ ትሓስቡ ኣለኹም። ካብ ሰቡ እኮ ኢኹም ክትፈልይዎ ትሓስቡ ደለኹም። እስኹም ኤርትራውያን ስለ ዘይኮንኩም ጥራሕ እዩ። እቲኦም ከምኡ ትገብሩ ደለኹም ሰባት ሽዱሽተ ካብ ሽዱሽተ ሸውዓተ ኣይትበዝሑን ኢኹም። ነቲ ሕብረተሰብ ግን እስኹም ትልክምዎ፣ እስኹም ተጽርፍዎ። ተረዲኩም ኣሎ? ስለዚ ኣነ ሕጂ ይብለካ ኣለኹ፣ ምሽ ናይ ደቂ ሰራይ ሰሪሕና ወዲና ኣለና። ናትኩም ዋላ ኣብቲ ናትኩም ግሩፕ ሲ ይብለካ ኣለኹ፣ ናይ ናትኩም ግሩፕ ሕጂ ኣብታ ናይ ደቂ ኣኮሎግዛይ ክመጸኩም እዩ። ሕጂ ድማ ኣብ ናትኩም ድማ ክመጽእ፣ ቀስ ኢለ ክመጸኩም እዩ። ንኣሽቱ ዝኾኑ ወለዶ ሳክት ብኣኹም ክጠፉ የብሎምን። እቲኦም ፒዩር ዝኾንኩም ኤርትራውያን ደቂ ኣኮሎግዛይ፣ ፒዩር ዝኾንካ እየ ድብለካ ደለ፣ እዚ ጥማዕ ወዲ ጥማዕ እንድሕር ኣለካ ብኡ ጌርካ ብጉጽ በል፣ ኣይግድሰናን እዩ። እቲኦም ፒዩር ዝኾንኩም ኤርትራውያን ኣብ ደገፍቲ ደለዉ ፒዩር ዝኾኑ ኤርትራውያን እዮም ደቂ ኣኮሎግዛይ ደለዉ ያራዳ ልጆች። ሕጂ ኣብኡ ድማ ኣብቲ ደንበ ተቃዋምቲ ፒዩር ዝኾንኩም ኤርትራውያን እንድሕር ሰሚዕኹምና ብትኽክል ማለት እዩ፣ ዋላ ንኣኹም ዝጠቅም ኣይኮነን እዚ። እዚ ውድብ እዚ ንኣኹም ዝጠቅም ኣይኮነን። ሓንቲ ነገር ክገብሩልኩም ኣይክእሉን እዮም። ምናልባት ንመን ይገብሩሉ እንድሕር ኢልኩም፣ ነቲኦም ኣብ ላዕሊ ላዕሊ ደለዉ ሰባት ንዖም ክሕግዝዎም ይኽእሉ እዮም። ምክንያቱም ጽባሕ ንጎ ጽልዋ ከይምጽአሎም ምእንቲ ገለ ነገር ከይገብርዎም ንዖም ክገብሩሉ። ተራ ድኾንካ ግን፣ ተራ ድኾንካ ኣባል ብርጌድ ንሓመዱ ክገብረለ ኢልካ ኣይትእመን፣ ኣይትቃለስ። ብርጌድ ንሓመዱ እብለካ ኣለኹ። ብጣዕሚ፣ ብጣዕሚ፣ ብጣዕሚ ራሲስት እዮም ሒዞሞ ደለዉ፣ ነቲ ገንዘብ ሒዞሞ ደለዉ፣ ነቲ ጉዳይ ሒዞሞ ደለዉ። ኩሎም፣ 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 ኩሎም ካብ ሐ ክሳብ ፐ ብጣዕሚ ኣውራጃውያን እዮም። ሓንቲ ነገር ንዓኻ ኣይገብሩልካን እዮም። ሜም ክነግረካ ኣዲ ኳል እዝባ ብጣዕሚ እዩ ዝገርመካ። ኣብ፣ ሃበኒ ሽሙ። ኣብ ደቀምሓረ ሰገነይቲ፣ ካብ ዓዲ ቀይሕ ንንዮ ደለዉ ድማ ብጣዕሚ እዩ ዝገርም። ይጸራረፉ እዮም ነንሕድሕዶም። ምናልባት ኣብ መንጎኦም እንድሕር ዘይኣተኻ ኣብ ነንሕድሕድ እዮም ብለካ ኣሎ። ኣነ ብጣዕሚ እየ ደጽንዖም፣ ብጣዕሚ ኣብ ናቶም ብጣዕሚ እየ ዝከታተል። ነንሕድሕድ እዮም ኣይፋተውን እዮም። እቲኦም ነቲኦም ዓጋም ይብልዎም። ደቂ ሓደ ኣውራጃ ከለዉ እቲ ብጣዕሚ ድሕፍር እኮ እዩ። እቲኦም ደቂ ኣምሓረ እዚኦም ሰገነይቲ ብኡ ደለዉ ሲ ነቲኦም ናይ ሰንዓፈን ነቲኦም ናይ ዓዲ ቀይሕን ገለን ደለዉ ይጸርፍዎም። እዚ እዩ እቲ ኣካይዳ ደሎ። ብጣዕሚ እዩ ዝገርም። ነንሕድሕድ እዮም ምክብባር የብሎምን፣ ምክብባር የብሎምን። ኣብ ጫፍ ደለዉ ነንሕድሕድ እዮም ሲ ምክብባር የብሎምን። ብጣዕሚ እዩ ዝገርም። ንምንታይ ደኣ እሞ ሲልካ ትቃለስ ኣለኻ? እንታይ ገድሽካ? ኣነ ንስኻን ክንከባበር እንድሕር ኮይና ናተይ ዓዲ ክነግረካ ንምሳሌ ይድብለካ ኣለዎ። ናይ 5 ሚኒት ንትግራይ ትኹን እሞ ኣተሓሳስባኻ ናይ ትግራይ እንድሕር ኮይኑ ትግራዋይ ይድብለካ ያራዳ ልጅ። ኣተሓሳስባኻ ይድብለካ ኣለዎ። በቃ ካብ ኤርትራ ገዛ ድሰርሕ ሲ ካብ ኣስመራ ድኸይድ ሲ ኣብ ትግራይ ኣትየ ገዛ ክሰርሕ ድበለኒ ሰብ እኮ ኣሎ። ንዓይ ቀርበኒ ኢለኒ። እዚ እዩ እቲ ኣተሓሳስባ እኮ። ቁሩብ እኮ ሚዛናዊ ዘይምዃንና ሓዊ ምልምማን፣ እንጀራ ምልምማን፣ እሱ ሲ ናብ ምንታይ ወሲድኩም ኣሎ? ንገሊኹም ኣብ ጫፍ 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 ደለኻ ናብ ትግራይ ወሲድካ ኣሎ። ኤርትራዊ ክነስኻ ሲ ናብ ትግራይ በቃ ሓዊ ስለ ትለማመን፣ እንጀራ ስለ ትለማመን ሲ በቃ ዓጋመ ኮይኑ ይስማዓካ ንነብስኻ። ግን ከምኡ ኣይትኹን ያራዳ ልጅ። ከምኡ ድበሃል ነገር የለን። ተረዲካ ኣሎ? ከምኡ ዓድኻ እዩ ደኽብረካ። ተረዲኩም ኣሎ? ዓድኹም እዩ ደኽብረኩም እምበር ካልእ ኣየኽብረኩምኒ። ካልእ ዘኽብረካ ነገር የለን። ዓድኻ ምባል፣ ሃገረይ ምባል እሱ እዩ ደኽብረና። ዘሕስረና ድማ ተረዲኩም ኣሎ? ዘይሃገርኩም ምምናይ። ራእይዎም። ሕጂ እቲኦም ደቂ ትግራይ ክትሪኦም ከለኻስ ይብጥረሙሎም። ሕጂ ነቲኦም ደለይቲ ፍትሒ ድዮም ደለይቲ ፍትፍት ድበሃሉ? I don't know, sorry። ብጣዕሚ እዮም ዝብጥርምሎም። ኪድ እንዶ እንታይ ንሕና እኮ ተጋሩ ኢና ይብሉ። እቲኦም ከ ጉምብሕ፣ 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 ጉምብሕ። እወ ንሕና እኮ ተጋሩ እኮ ኢና። ናይ ሰላም ትብል ሕጂ ናይ ሰላም ገለ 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 ኢልኩም በራዕራዕ ገለ መለ መዓት ነገር እዩ ደለኩም። ደሓን እሱ ንግደፎ እሞ ደሓን ጸገም የብሉን። ሕጂ ናብ ካልእ ንኺድ ያራዳ ልጆች። ኣብዚኣ ሕጂ ክትገብርዋ፣ ክትገብርዋ፣ ክትገብርዋ ደለኩም ዋላ ሓንቲ በቃ ኢድኩም ምሃብ እያ ያራዳ ልጆች። ኢድካ ምሃብ እያ። ኣብ ሾደን ክግበር እቲ ፌስቲቫል ማንም ድቐርብ የለን። እቲ ወዲ ሰራየ ነቂሑ ኣይንመጽን ኢሉ ኣሎ። ተወዲኣ ኣላ። ምክንያቱም ጎሪሖም ኣለዉ። ብራቮታት። ሕጂ ኣብቲኦም ሓለፍቲ ደለዉ ኣድኒቐዮም። ሕጂ በቃ ጎሪሖም ኣለዉ። ንህዝቦም ነጊሮም እዮም። ራፍን እዮም ደለዉ ክገርመኩም። ብሓደ ከም ግልብጥ ጀሚሮም። ሕጂ እቲ ዝገርም እኮ እዩ ድብለኩም። ኣልዕል ኣቢሎም ምድካር። እስኻ ዓወት ዘይመጽኻ ከም ኣብ ገዛኻ ኮፍ ኢልካ ከለኻ እኮ ንሕና እኮ ፀሓይን ቁርን ተሃሪምና። ራእይዎም። በዓል ጆን ብላክ፣ በዓል ዓወት፣ በዓል ኩሎም እዚኦም ከም ደይመፁ ነጊረኩም እየ ኣነ። ኣይመፁን እዮም። ዋላ ኣብዛ ናይ ሾደን እብለካ ኣለኹ። ኣይመፁን እዮም እብለካ ኣለኹ። ኣነሲ ንምንታይ ግን ኣታ ጆን ትበሃል ማለት እዩ? ንምንታይ ትሕሱ? እስኻሲ ክነግረካ፣ ኣነ ሓሳዊ ሰብ ኣይፈቱን እዩ ቀዳማይ ነገር። እስኻ ግን ሓሳዊ ኢኻ። ኣብዛ ናይ ጀርመን ኣይመጻኻን እስኻ። ኣይመጻኻን እብለካ ኣለኹ። ኣብዛ ናይ ጀርመን ኣይቀረብካያን። ኣብ ቅድሚ ኣምላኽ እብለካ ኣለኹ። ጥቓ ናይ ጀርመን ክስታይ ኣይበጻሕካን እስኻ። ጽቡቅ ገይረ ስለ ድፈልጥ ማለት እዩ። ሚስጥርካን ሚስጥር ጥርካን ጽቡቅ ገይሩ ስለ ድበጽሓኒ ኣይመጻኽን ያራዳ ልጅ። ከተሽክዕዮም ግን ሓሲብኪ። ሕጂ ድማ እንታይ ትብል ኣላ መሲልካ? ኣብ ሾደን፣ ኣብ ሾደን፣ ኣብ ሾደን የራኽበና፣ ኣብ ሾደን የራኽበና። ዳሕራይ ኪድ ተተባሃለኸ ገዙ ኮፍ። ምክንያቱም ይፈልጣ እዩ፣ ይፈልጣ እዩ። ኣብዚ ግን ሓዊ ንምእታው ግን ቀዳማይ ጎስጓስ ኣይሱ። ርኢኹሞ? ልክዕ ከምዛ ዝገብራ ከምኡ እዩ ዝገብር። ኣብ ጀርመን፣ ኣብዚኣ ሆላንድ ኸማን እታ ሰበይቲ እቲያ ግናይ ሰበይቲ ስለ ትሕግዞም እያ ኣብኡ መፅዩ። ተረዲኩም ኣሎ? ስለ ትሕግዞም፣ ስለ ትሕግዞም ንዖም ሙሉ ናጽነት ንዖም ስለ ዝወሃብ ኣብ ሆላንድ ክመጽእ ክኢሉ። ኣብ ጀርመን ኣይመጽን። ኣብ ሾደን እብለካ ኣለኹ ጆን፣ እንድሕር እስኻ ብካሜራ ተራእየኻ ኣነ ክቅጻ እየ። ብካሜራ ኣብ ውሽጢ ሾደን ኣርእየና። ሲልካ ኣይኮነ፣ ሾደን ኣትየ ገለ ገለ ኢልካ ጽርግያ ከይተርእየኒ። ሾደን ከም ዝኣተኻ ኣርእየኒ ታቤላ ናይቲ ዓዲ። ኣይትመጽን ኢኻ። ኣይትመጽን ኢኻ፣ እፈልጠካ እየ። ጽቡቅ ገይረ ኣጽኒዕናካ፣ ፈሊጥናካስ ብጣዕሚ ኣስሒቕና ኸማን። ተኣሲሩ፣ ከምዚ ኮይኑ፣ ከምዚ እስኻ ክነግረካ ቀዳማይ ነገር፣ ኣታ፣ እቲ ዝገረመኒ እንታይ ኣሎ መሲልኩም? ኣንቶይስ ብሰሓቕ እዩ መይቱ። ሓደ ሓደ ሰብሲ ብጣዕሚ እዩ ዝገርም። ንጆንስ እንታይ ኢልዎ መሲልኩም? ሓደ ክውድሶ እንዲደልዩ፣ ኣታ ጆን፣ ወዲ እልፉ እዩ ድበሃል እቲ ወዲ። ትፈልጥዎ ትኾኑ ኢኹም። ወዲ እልፉ እዩ ድበሃል። ኣታ ጆን፣ እዋ፣ ንስኻ ደኣ እሞ ክነግረካ፣ ኣብ ጀርመን እኮ፣ እቲ ናይ ድህንነት ሓላፍሲ ኢልካ፣ ናይቲ ናይ ሰክሪቲ፣ ናይ ድህንነት ናይቲ ከተማ ንጆን ንሲ ኣብ ላይፍሲ ይከታተሎ ኢልዎ። ኣብ ላይፍሲ ጆን፣ እቲ ናይ ጀርመን ናይ ሰክሪቲ ሓላፍሲ ይብለካ ኣለኹ። ንጆንሲ ኣብ ቲክቶክ ከም ዝከታተሎስ እቲ ወዲ እልፉስ ነቲ ጆን ነጊሮ። ጆን ከ ሕጉስ ኢላስ እንታይ ኢላ? ያራዳ ልጅ፣ ኣነ ገሪምን እግዚኣብሔር ለምን ኣነሲ ፍሕስ ኢለ ፍሕስ ኣብ ቲክቶክ ይርእይዎ ኢልካ። ንጆንሲ ስራሕ ስኢኖም ናይ ጀርመን ሓለፍትሲ ክንደይ ስቅያትን ክንደይ ሽግራትን ክንደይ ነገራትን ክንደይ ክሳይ ድራእዩ ሰባሲ ንሓደ ዝጠፈሸ ሳክት ድኾነ ሰብሲ ኣብ ቲክቶክሲ ኣብኡ ተከታቲሎም እዮም ሒዞሞ ኢልካ። ወዲ እልፉ፣ ወዲ እልፉ ክነግረካ፣ ብቐደሙ ኣብ ናይ ሸዊት ሰለፍ እንድሕር ኣቲኻ እንጥሸው እንዳበልካ ኢኻ ትሕሱ፣ ያራዳ ልጅ፣ እንጥሸው እንዳበልካ፣ በቃ እንዳሰዓልካ እንጥሸው እንዳበልካ ክትሕሱ ግድን እዩ፣ ያራዳ ልጅ። በቃ ኣኺልካ። ምክንያቱም ናይ ሸዊት ሰለፍ ክንደይ፣ ክንደይ፣ ክንደይ ኣዝማ ደይትሓዞም፣ ክንደይ ካንሰር ዘይትሓዞም፣ ክንደይ፣ ክንደይ ነገራት ደይትሓዞም፣ ያራዳ ልጅ። ስለዚ እስኻ ድማ ኣብዚኣ ሕጂ ኣንቶይ ንጆን በቃ ስቕስቕ ኣቢልካ ደስሓካያ ዘረባ ዋላ ንዓይ ኣስሒቕካኒ ኢኻ፣ ያራዳ ልጅ። በቃ ብጣዕሚ ተሓጒሰልካ። በቲ ዘምጻኻያ ትሪፕ፣ በቲያ ደምጻኻያ ፊልም ብጣዕሚ ተሓጒሰ። ምክንያቱ ናይ ኣሜሪካ ሰክሪቲ ሙሉእ ሓላፍሲ ንጆንሲ ብቲክቶክ ርእዩስ፣ ተኸታቲሉ ሒዝዎ ኢልኒ። ኣታ፣ ኣታ ጆን ንባዕልኻ ማለት እዩ። ኣታ ስዲ ኣይትሓሱ ደይ ትብሎ። ኣነ ከምኡ በልኩ፣ ሓደ ሰብ ከምኡ ተዝብለኒ ዘየለ ነገር ተዝብል፣ ኣታ ሓሳዊ ኪድ ለቁመጽመጽ ኣይትበል እየ ድብሎ። ብሓቂ እየ ድብለካ ዘለኹ። ከምዚ ዓይነት ኣነ፣ እሱ ግን እንታይ ኣሎ መሲልኩም? ናይ ሓሶት ፕሮፓጋንዳ ኣለዎ። ቅድሚ ላይፍ ምእታዉ ይደዋወሉ እዮም። ኣነ ጽቡቅ ገይረ ድፈልጦም፣ ኣነ ሚስጥሮም ኣዝዩ፣ ኣዝዩ፣ ኣዝዩ ዝተራቐቐ ስለያ ናቶም ኣለኒ። ናቶም በቃ ኣዝዩ፣ ኣዝዩ፣ ኣዝዩ ካብ ወዲ ኣኩሉ ግዛይ ከማን ክገርመካ። እቲ ወዲ ብጣዕሚ በቃ ሓያል ዝኾነ ሰብ እዩ። ሕጂ እቲ ሚስጥር ኩሉ ክነግረካ ቅድሚ ምእታዉ ይዘራረብ እዩ። ከም ዝበሉኒ፣ ከም ዝበሉኒ፣ ከም ዝበሉኒ፣ ከም ዝበሉኒ ይብሎም እዩ። እሶም ድማ መጺኦም ኣብኡ ከምዛ ናይ ውኻርያ ፈስዮምሉ ይኸዱ። ነቲ ህዝቢ ሽዑ እንታይ ገብርዎ መሲልካ? በቃ ብሬ ሕጽብጽብ ኣቢሎም በቃ ያራዳ ልጅ የኾልስዎ። ጆን ገለ፣ ጆን ኣንበሳ፣ ጆን ከምኡ ድበሃል እዚ ውደሳ፣ ከምዚ ዓይነት ናይዚኦም ሬሳ ድኾነ ውደሳ ብጣዕሚ እዩ ዝገርመኒ ኣነ። ሓደ ሰብ ሙሉእ ገዛ ሙሉእ ሲ ሓሶት ትሕሱ። ኣታ ወዲ እልፉ ትበሃል ብፍላይ ኣነ ከማኻ፣ እስኻ ሕጂ ንሜሮን ኣርኪብካዮ ኣራዳ ልጅ። ሜሮን ሕጂ ካባኻ ሓሊፉ እንታይ ካብዚ ንላዕሊ ዝገበሮ ነገር የለን ያራዳ ልጅ። ሜሮን ድማ ልክዕ ናትካ ዓይነት ስታይል እዩ ዘለዎ። ሜሮን ክነግረካ ኣይኮነን ቤትሮ ናይ መኪናኻ መዓኮርካ ከማን ክስበር እዩ ኣራዳ ልጅ። ከምዚ እንድሕር ቀጺልካ ማለት እዩ። ሜሮን ንባዕልኻ። ሜሮንሲ መን እዩ ኤርትራዊ ጌርካ? ሜሮን ድፈልጠካ ሰብ ወዲ ሓማሴን ኣብ ዘሎ ሓደ ኣምጻለይ። ሓደ ሰብ ኣምጻለይ። ኣነ ክነግረኩም እዩ። እዚኦም ዘይፍለጡ ሰባት ኣዝማድና እንዶ ንተዓዳደም ያራዳ ልጆች። እስከ ንመጻጻ እስከ ናተይ ኣዝማድ ኣብዚ ክእክበልኩም እዩ። ናትኩም እስከ እዚኦም ፍሉያት ድኾንኩም እዚ ጆን ኢልካ፣ ጽናሕ። ካልእ ድማ፣ እዚ ሜሮን፣ እዚኦም ፋሚሊ ዘይብሎም ሰባት እየ ዝጠቕሰልኩም ዘለኹ። ብሓቂ እየ ዝብለኩም ዘለኹ። እዚኦም ዘይፍለጡ ሰባት፣ ዘይፍለጡ ኣብ ሚድያ ሲ ይብለካ ኣለኹ። ወይ ወደኮይ፣ ወይ ወደሞይ ኢልዎም ዘይፈልጥ ሰብ እዚኦም ኣለዉኻ። በዓል ጆን፣ እዚ ሜሮን ኣሎ። ካልእ ኸ እስከ ሃቡን እሞ ይሕዋት። ዘመድ ድሰኣንኩምሉ ዮሴፍ ድማ፣ ብራቦ ዮሴፍ። ቀጽል። ካልእ ኸ? ብራቦ ኣምጺኻዮ፣ እዚ ዛውለታይ ዝሓላይ። እዎ፣ እዛ ወለታይ ሓላይ ሓደ ዘመድ ዘይብሎም እዚኦም። ጠቐስ ጥራይ ኣራዳ ልጅ ኣብዚ ከነምፅኦም ኢና። ሰልጠነ ኣለዎ መስለኒ እሱ ብዙሕ፣ ወዲ ዓደይ፣ ወዲ ሓወቦይ ገለ ድብልዎ መዓት እዮም። ኣለዎ እሱሲ። ካልእ ሳሚ፣ ሳሚ። ብራቮ፣ ብራቮ። ባይ ዘ ዌይ፣ ደቂ ኤረይ፣ ሓንቲ ነገር ድማ ረሲዐያ። ናይ ሰለስተ ሰባት ሚስጥር ኣብ ቀረባ ግዜ ክወጽእ እዩ። ብውሽጢ ዝተዛረብዎ ዘረባ ከምጽኣልኩም እየ። ሓራይ ዶ? ጽቡቅ ጌርኩም። ሳሚ ኣይሕሱን እየ ኣነ። ሳሚ ጎግል፣ እዚኣ ሳባ ትበሃል ጓል ብውሽጢ ዝተዘራረብዎ ዘረባ ኣብዚኣ ብቮይስ ከምጽኣልኩም እየ። ክትስሕቁ ኢኹም። ብሓቂ እየ ድብለኩም ዘለኹ። በቃ ንሕና ከነዋርድ ከለና ሰባት ተረዲኩም ኣሎ፣ ሃፍ ኣቢልና ዝርጥጥ ኢና ነብሎ። ምክንያቱም እቲ ሚስጥሮም ተረዲኩም ኣሎ፣ ብውሽጢ ንሰባት 500 ሰብ ኣብቲ ገይሩ ምስኦም ኣይጸንሕን እዩ። ከርእየኩም እየ ደሓን። ምስኦም ኣይኮነን ኮፍ ድብል፣ ምስቲኦም 500 ሰብ ኣይኮነን። ንበይኑ ተፈልዩ ብውሽጢ ቲክቶክ ዝራኸብዎ ቦታታት ኣለዎ። ሰለስቲኦም እንዳተዛረቡ ዝተቀድሐ ፊልም መውፅኢ ኣላ። የኣራዳ ልጆች፣ እዚኣ ከነጋልፃ ኢና። ክትሰምዕዋ ኢኹም። ወይር በቃ ብጣዕሚ ኢኹም ክስሕቁ ማለት እዩ። እቲ ደሎ ሕስድና፣ ደለዎም እቲ ጓሓፍ ኣተሓሳስባ፣ ነቲኦም ዝበሃሉ ሕማቕ ነገር ከም ድዛረብ ኣውፅኣልኩም እየ። ብሓቂ ድብለኩም፣ ታፕ ታፕ እንዳገበርኩም፣ ኮፒ ሊንክ እንዳገበርካ የኣራዳ ልጅ ታፕ ታፕ ግበር። ጸቅጥ ኣይኮነን፣ 730 ሰብ ኣብዚ ኮፍ ኣቢለካ ዘለኹ። ሜም ኣድግን ሓመዱ ብዚ እንድሕር ኣለኻ፣ ታፕ ታፕ ግበር፣ ከይፈተኻ ማለት እዩ። ኣራዳ ልጅ ውሱናት ሰባት እዮም ታፕ ታፕ ዝገብሩ ዘለዉ። ብሓቂ ድብለኩም ዘለኹ። ያ፣ ውሑዳት ሰባት ኢኹም ታፕ ታፕ ትገብሩ ዘለኹም። ይረኣየኒ ኣሎ። ስለዚ ሚስጥር ናይ በዓል ሳሚ ጎግል ሳባ ትበሃል ጓል ይወፅእ ኣሎ። የኣራዳ ልጆች ክወፅእ እዩ። ክንዝርግሖ ኢና። ክመፅእ እዩ። ብትኽክል እቲ ዝዛረብዎ፣ እቲ ዝብልዎ፣ እቲ ዝሓስብዎ ኣብኡ ክመፅእ እዩ። ክትሰምዕዎ ኢኹም፣ ትበርድዎ ኢኹም። ምክንያቱም ዕላማ ናይዚኦም ተረዲኩም ኣሎ። እንታይ ምግባር መሲልኩም? እቲኦም ክልተ ደገፍቲ እዮም ዝበሃሉ ነይሮም። እቲ ዝገርም ማለት እዩ። እቲኦም ሳባን እቲ ጎግልን፣ ብፍላይ እታ ሳባሲ ብጣዕሚ ኣረጊት ሸርሙጣ እኮ እያ። እታ ሰበይቲ እቲኣ ዓባይ እኮ እያ። ዳቢስታ ገይራ እያ ትመፅእ። እዚኣ ከምዚኣ፣ ከምዚ ገይራ እያ ትመፅእ። ከምዚ ገይራ እያ ትመፅእ እታ ሳባ ትበሃል። ብስእሊ ከርእየኩም እየ እታ ሰበይቲ እቲኣ። ከዋርደኪ ክነግረኪ ሳባ። ሳባ ትበሃል ሓንቲ ምሽምሽቲ ኣረጊት ኣብ ፍሎሪዳ ትቕመጥ ኣሜሪካሲ ምስ ዓሌትኪ ክዝርግሓኪ እየ ብዚ። ኣነ ሚኪ ይበሃል። ዋላ ሓንቲ በቃ ዓሌትኪ ስብለካል ሙሉእ ዓለም ከም ድረአ ክገብረኪ እየ ብዚኣ። ነፃ ዝኾነ ቪድዮ ከርእዮም እየ። ክትዋረዲ ኢኺ። በቃ መዓልቲ ኣኺላሲ ኣብ ሚኪ ወዲቂ ኢልሽ ኣለ ኣራዳ ልጅ። ኣብ ሚኪ ወዲቂ ኣንቲ ምሽምሽታ። እስኽሲ ካብ ገዛውቲ ናብ ገዛውቲ እንዳኸድኪ ሰባት ተባእሲ ዝነበርኪ ሳባ ትበሃል። ትፈልጥዋ ኢኹም። ሳባ ትበሃል ጓል ድሕሪ ሕጂ ምስዚኦም ሃገራውያን ይኹን ምስ ማንም ከይተእትዋ። እዚኣ ሳባ ትበሃል ሓንቲ ዳቢስታ ትገብር እያ። ኣብዚ ትመጽእ ነይራ ቀደም፣ ግን ስለያ ናይ ዓጋመ ኮይና ተረኺባሳ። ስለያ ናይ ዓጋመ ኢላ ኣለ ኣራዳ ልጅ። ሚኪ ይበሃል። ከምዚ ደምጾ እቲ ፋክት ድኾነ ነገር። ያ ናይ ዓጋመ፣ ናይ ዓጋመሲ ደጋፊት ኮይና ተረኺባ። እቲ ጎግል ድበሃል ግደፎ፣ እሱ ከነጭራሹ እዩ፣ ኤርትራውነት ደይብሉ። ቀደም ኣነ ምስቲኦም ተጋሩ ክጸንሓኒ ከሎ ከመይ ገይሩ እዩ እዚ ኤርትራዊ ድብለኒ እንዳበልኩ ብዙሕ ግዜ ይከታተሎ ነይረ። ምስቲ ግዜ ሕጽረት ገለመለ፣ ብዙሕ ኣየበልኩሉ። ምክንያቱም እንደገና ድማ ማንም ሰብ ዝድግፎ የለን፣ ዝፈልጦ የለን። ሓደ ረሳሕ ወዲ እዩ እሱ ድማ ክገርመኩም። ረሳሕ በቃ ትግራዋይ እዩ እቲ ወዲ፣ በቃ ማንነቱ ይደሕፍሮ፣ ኤርትራዊ፣ ኤርትራዊ ክጻወት እዩ ዝደሊ። ኤርትራዊ እየ፣ በቃ ኤርትራዊ ክኸውን እዩ ዝደሊ። ግን ኤርትራዊ ብደምካ ክህሉ ክኽእል ኣለዎ፣ ያራዳ ልጅ። ከምዚ ናትና ኣብ ደምና ሰሪጹ ሃገርካ ክጽረፍ ከሎ ኣካኪ ዘራፍ ትብል እንተዘይኮይንካ ኤርትራዊ ኮንካን። ኤርትራዊ ኮንካን። ሃገርካ እንዳተጸረፈት ኢልካ እንዳሰሓቅካ ትሓልፍ እንድሕር ኮይንካ ንዓይ ንስኻ ኤርትራዊ ኮንካን። ስለዚ እዚ ጎግል ዝበሃልን እዚኦም ሰለስተ እዚኦም ብስነ ስርዓት ከነምጽኦም ኢና። ቮይስ ናቶም ከስምዓኩም እየ። ኣብዚ ቀረባ ግዜ ማለት እዩ። ኣብዚ ቀረባ ኣብዚ ሰለስተ ኣርባዕተ መዓልቲ ከምጽኣልኩም እዩ። ብዘይገድስ ክሰምዕዎ ኢኹም። ናይ ቆልዓ ዘረባ 500 ሰብ ኣብቲ ኣርእስቲ ምሽ ሂቦም ምሶም የለን። ምስኦም ሲ ኮፍ ኣይብልኒ። እንታይ ይገብር መሲልኩም? ናይ ሽጣራ በቃ ደይትፈልጥ ዝዓይነቱ ሲ ኣታ ንሕና ይወለ ኢለካ እኮ ከተማ ምውላድና ስብለካ ኣለኹ። ብጣዕሚ ብጣዕሚ ሃሲና ኣሎ ያራዳ ልጅ። ዘይፍለጥ መሲልዎ ሲ ኣብ ናይ ግሩፕ ሰለስተ እትይዎም የእትይዎም ሲ ሲሉ ድሌቱ ይዛረብ። ኣይፍለጥን ኢሉ እኮ እዩ። ኣይፍለጥን ኢሉ መዓት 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 ተቀዲሑ ድብልዎ ድዛረብዎ ዝሓስብዎ ኩሉ ነገር ኣብኡ ተገሊጹ ኣሎ። ብዛዕባይ ድሓስብዎ ደለው ኩሉ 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 ወፂኡ። ኣለቀ። ስለዚ እዚ እዩ ሳሚ ድበሃል ተረዲእኩም ኣሎ። ትግራዋይ ምዃኑ ኣፍሊጡ ሕጂ ተወዲያ። ትግራዋይ ምዃኑ ኣፍሊጡ። ማንም ሰብ ኣብኡ ኣቲኻ ሃገራዊ ትበሃል ማለት እዩ። ኣብቲ ገዛ ከይትኸይድ ሜም እቲኦም ተቃወምቲ ትብለካ ኣለኹ። ንኣኹም እንዳፀረፈኩም ከሎ ከስማዓኩም እየ። ብዚ ከስማዓኩም እየ። ያ ከምዚያ እታ ፊልም ናይዚ ተቃፂላቶ ሕጂ። ምክንያቱም ተፀሚምና ግደፍ ኢልናዮ፣ ተፀሚምና ግደፍ ኢለ ሃገር ኣይተፅረፍ ገለ መለ ኢልናዮ። ምስማዕ ኣቢልና ንደይ ሰምዓካ ሰብ እንታይ ክትገብሮ ትኽእል እሞ? በቃ በቲ ዘለካ ተሃድኖ ተሃድኖ ምሽ ትረኽበሉ ሽዑ ፋክት ዝኾነ ነገር ማለት እዩ። ስለዚ ዘይ ኣደላ እታ ጉዳይ ማለት እዩ። ገና ብዙሕ ነገር ክትወፅእ እያ፣ ብዙሕ ነገር ክመፅእ እዩ። ስለዚ ሳባ ትበሃል ጓል መጀመርያ መጀመርያ ማንም እንዳ ማንም ሃገራዊ ከይተእትውዋ፣ እንዳ ማንም ሃገራዊ ከይተእትውዋ። እዚያ ጨምጫም ዓይና ማለት እዩ። ተካል ዳቢስ ተኣ ዕውርቲ በዓል እሳ ከይመፃ ኣብዚ ከይመፃ ኩላህካ ኩሉ ክነግረኩም እየ። ናይዚኦም እዚኦም ሓሳዳት ናይዚኦም ኤርትራ ድፀልኡ ፈተውቲ መሲሎም እዮም ንኤርትራ ድዛረቡ ነይሮም። ክገርመኩም ፈተውቲ በቃ ከምዚ ተገደስቲ ኮይኖም ተራእኻዮም ውሽጢ ውሽጢ ለካ ምስኦም ተጋሩ እንዳኣተዉ ምስኦም ተጋሩ እንዳኣተዉ ሲ ነቲኦም ካልኦት የፅርፉ ማለት እዩ። እዚኣ ናይ መሲ ዶ ናይ እቲያ ጂጂ ዚቤሎ ድያ ዚቤሎ ትበሃል። እዚ ጎግል ግሩፕ እዮም እዚኦም፣ ኩሎም ግሩፕ እዮም እዚኦም። በዓል እቲያ ሳባ ኣብዚ ሃገረይ ሃገረይ ትብለና ዝነበረት ማለት እዚኣ ሎቕማፅ። ሕጂ ኩሉ ነገር እዩ ድፍዳሕ ደሎ ያራዳ ልጆች፣ ኩሉ ነገር ይመጽእ ዘሎ። ዋላ እሱ ያ ሕጂ ያ እዚ ዝብእ ድያ ገለ እያ ትበሃል፣ I don't know። ከምዚኦም ዝኾኑ ደሎ ሪኢኹሞ ዶ? ኩሉ ግዜ መዓልቲ ትነውሕ እምበር ሓቂ ኩሉ ግዜ ኣይትጠፍእን እያ። ክነግረካ ብማንነትካ እንድሕር ዘይመጺእኻ ተሓቢእኻ ትኸይድ ገለመለ ማንም ሰብ ካብ ዝኾነ ነገር ከምልጥ ኣይክእልን እዩ። ዋላ እቲ ጎግል ኩሉ ነገር ኢንፎርሜሽን ናትካ በፂሕኒ ኣራዳ ልጅ በፂሕኒ ዜን ሰለስተ ኣርባዕተ መዓልቲ ክሃድነካ እየ ውዒለ ረኺበዮ ድማ ረኺበዮ ኣንታ ብፅብፅ ሕጂ ከዋርደክን እንዴ ኣነ እኮ ብፋክት እየ ዝዛረብ ብፋክት እየ ዝዛረብ ሳክት ከይመስለካ። ስለዚ በቃ ሕጂ ቀጥቀጥ ከምዚያ ከምዚያ ዋ ከምዚ ገይሩ ከምዚ ገይሩ ዶ ከምዚ ገይሩ ኣታ ብሕብሓት ገጽኩም ኣይረአ ገሊኹም ኣይረአ። በቃ ንስኹም ሽኡ ንህዝቢ ኤርትራ ከተባልዑ ንህዝቢ ኤርትራ ክትጸርፍ ንህዝቢ ኩሉ በቃ መስ ንሃገር ኤርትራ ክትጸርፍ ኣታ ተረኺብካ መወዳእታ ፊልምኻሲ በቃ ኣቲልካ እንዳ ዴሽ ይላል ያራዳ ልጅ እንዳ ዴሽ ኣቲኪ ፍርፍር ኢልካ ክትበኪ ጥራሕ ይደለካ ሕጂ ፍርፍር ኢልካ ማለት እዩ። ተባላዕ ነንሕድድካ እስኺ ኢኺ ከምዚ ጌርኪ እስኻ ኢኻ ከምዚ ጌርካ እስኻ እኮ ኢኻ ንክስቶ ብሎክ ደይበልካዮ እስኻ እኮ ገለገለ እንዳበልካ ነንሕድድካስ ተባላዕ ኣብለካ ኣለኹ። ያ የስ ከምዘይ ድገብር። ስለዚ ኩሉ ሚስጥራት በብግዜኡን በብመዓልቱን በብሰዓቱን ክመጽእ እዩ። ኩሉ ግዜ ኤርትራ ትስዕር፣ ኤርትራሲ ትስዕር ኩሉ ግዜ ይብለካ ኣለኹ። ክቡራት ተኸታተልቲ፣ እዚኣ ሓጻር ዝነበረት መደብ እየ ኣቕሪበልኩም። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ዝኾነ ርእይቶን ነቐፌታን እንተለኩም ኣብ ኮመንት ክትጽሕፉለይ ትኽእሉ ኢኹም። ሰሰናዩ።